ኣስመራ ካብ ዝመደበሩ ስቱድዮ ኤሪ ቲቪ ምዉቕ ሰላምታና ተቐበሉ። ዝኸበርኩም ተኸታተልቲ ፈነወና፣ ንሎሚ 28 ለካቲት ዝተዳለወ ዕለታዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ተስፋልደት መብራህቲ እየ። ብቐንዲ ነጥብታቱ ክፍልም። ሚኒስተር ዑስማን ሳልሕ ንልኡኽ ዞባ ስቨርድሎቭስክ ናይ ፈደረሽን ሩስያ ተቐቢሉ ዘራሪቡ። ነበርቲ ፋንኮ ተጠቀምቲ ናይ 24 ሰዓታት ኣገልግሎት ኤሌክትሪሲቲ ኮይኖም። ኣብ ጀርመንን ሕቡራት መንግስታት ኣሜሪካን ዝነብሩ ዜጋታት ንጥፈታት ህዝባዊ ዲፕሎማሲ ሰላሲሎም። ካልኣይ ርክብ መራሕቲ ኣሜሪካን ሰሜን ኮርያን ብዘይ ስምምዕ ተዛዚሙ። ሩስያን እስራኤልን ብዛዕባ ኩነታት ሶርያ ዘትየን። ፓኪስታን ንዝሓዘቶ ፓይሎት ህንዲ ነጻ ክትለቆ ወሲና። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብምኽትል ኣመሓዳሪ ዞባ ስቨርድሎቭስክ ናይ ፈደረሽን ሩስያ ሚስተር ሰርገይ ቢዶንኮን ዝተመርሐ ልኡኽ ናይቲ ዞባ ሎሚ 28 ለካቲት ኣብ ቤት ጽሕፈቱ ተቐቢሉ ኣዘራሪብዎም። ኣብቲ ርክብ መቓን ናይቲ ኣብ መንጎ ኤርትራን ፈደረሽን ሩስያን ዘሎ ናይ ምትሕግጋዝ ድሌት ኣብ ዓውድታት ምስናዕ፣ ጸዓት፣ ልምዓት ማይ፣ ጥዕና፣ መፍረ መድሃኒት፣ ባህልን ስፖርትን ክግበር ኣብ ዝከኣል ምትሕግጋዛት ተዘትዩ። ኣብቲ ርክብ ብወገን ኤርትራ ኣማኻሪ ፕሬዚደንት ኣቶ የማነ ገብረኣብ፣ ብወገን ፈደረሽን ሩስያ ድማ ኣምባሳደር ኣብ ኤርትራ ኣዚም ያራኽሞዶቭ ተረኺቦም ነይሮም። ልኡኽ ዞባ ስቨርድሎቭስክ ኣብ ኤርትራ ምብጻሕ ዝፍጽም ዘሎ ሕጂ ንኻልኣይ ግዜኡ ኮይኑ፣ ኣብ መንጎ ኤርትራን እቲ ዞባን ዘሎ ናይ ምትሕብባር ተበግሶታት ንቕድሚት ይስጉም ከም ዘሎ ዘርኢ እዩ። ምኽትል ኣመሓዳሪ ሚስተር ሰርገይ ቢዶንኮ ብዘይካ ምስ ሚኒስተር ዑስማን ሳልሕ፣ ምስ ሚኒስተራት ዕዮን ቱሪዝምን ከምኡውን ዋና ዳይሬክተር ክፍሊ ማዕድን ተመሳሳሊ ርክባት ኣካይዶም። ብዘይካዚ እቲ ልኡኽ ኣብ ከረን፣ ባጽዕን ሰገነይትን ብምብጻሕ ኣብ ትካላትን ቱሪዝማዊ ቦታታትን ዑደት ክገብር ምዃኑ ተፈሊጡ ኣሎ። ምስዚ ጉጅለ ዝመጸት ሃገራዊት ጋንታ መንእሰያት ኩዕሶ እግሪ ሩስያ ሎሚ ምስ ኤርትራዊት መዘናኣ ናይ ምሕዝነት ግጥም ኣካይዳ። ማሕበራዊ ኣገልግሎታት ክሳብ ዝረሓቐ ከባቢታት ብምዝርጋሕ ህዝቢ ብቐረባ ተረባሒ ንክኸውን ሓያሎ ፕሮጀክትታት ክትግበሩ ጸኒሖም እዮም። ሓደ ካብዚኦም ኣብ ምምዳር ከባቢ ዝተዋደደ ፕሮጀክት ኣገልግሎት ኤሌክትሪሲቲ እዩ። ጋዜጠኛ ማኑኤል ተስፋይ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ነበርቲ ምምሕዳር ከባቢ ፋንኮ ብምትሕብባር ኮርፖሬሽን ኤሌክትሪክሲቲ ኤርትራ፣ ንግዳዊ ኮርፖሬሽን ቀይሕ ባሕሪ፣ መንግስታዊ ጋራጃት ጨንፈር ዞባ ጋሽ ባርካን ምምሕዳር ንኡስ ዞባ ተሰነይን ዘድሊ ንዋታዊ ቀረብ ስለ እተገብረ፣ ተጠቀምቲ ናይ 24 ሰዓታት ኣገልግሎት ኤሌክትሪክሲቲ ክኾኑ በቒዖም። ኣመሓዳሪ እቲ ምምሕዳር ከባቢ ኣቶ ኢብራሂም መሓመድ ኣብ ዝሃቦ ሓበሬታ፣ እቲ መደብ ኣብቲ ከባቢ ቀዳምነት ዘድልዮም ልምዓታዊ መደባት ስለ ዝነበሩ ተደናጒዩ ምጽንሑ ጠቒሱ፣ ነበርቲ ንዘርኣይዎ ውፉይ ተሳታፍነት ሞጒሱ። ኣስታት 360 ዝኸውን ባሎ ኣብ ውሽጢ ዓዲ ተኪልና ኣለና። ክንታቶሪ 136 ካብ እንዳ ሴዳው ተረኪብና፣ ድሮ ሕጂ ኣብ ስራሕ ኣትየን ኣለዋ፣ የብርሃ ኣለዋ። ሕጂ ንኩሉ ከረክብ ከኣ መደብ ኣለና። ነቲ ስራሕ ዝመርሐ ኣባል ኮርፖሬሽን ኤሌክትሪክሲቲ ኤርትራ መንእሰይ ዮናስ ሓጎስ ብወገኑ፣ ብመሰረት ርእሰ ውጥን ፋንኮ ኣስታት 400 ዓንድታትን ሰለስተ ትራንስፎርመራትን ብህዝብን ኣባላት ህዝባዊ ሰራዊትን ከም እተተኽለ፣ ኣብ ቀዳማይ ገጽ ድማ 133 ቆጸርቲ ከም እተዓደላ ብምሕባር፣ እቲ ጠለብ እናወሰኸ ይመጽእ ከም ዘሎ ኣረዲኡ። ነበርቲ ብግድኦም መንግስቲ ሽግሮም ተገንዚቡ ብዝወሰዶ ተበግሶ ኣብ መነባብሮኦም መሰረታዊ ለውጢ ከምጽኡ ከም ዝሓገዞም ብምሕባር፣ እቲ ስራሕ ክዕወት ንዝጸዓሩ ኣካላት መንግስቲ ኣመስጊኖም። ማሕበራዊ ኣገልግሎት ኣብዚ ዓዲ እዚ ብቀዳምነቱ ሕክምና ኣሎ፣ ቤት ትምህርቲ ካብ ቀዳማይ ክሳብ ሻምናይ ክፍሊ ኣሎ፣ ማይ ኣሎ። ተሪፉ ዝነበረ ንዛረበሉ ዝነበረ ወይ ህዝቢ ምዕዝምዛም ዝገብረሉ ዝነበረ ኤሌክትሪክ እዩ። ካብ ዕለት 7 ወርሒ 1 2019 ኣትዩ ኤሌክትሪክ። እቶም ቀዳሞት ዝተመዝገቡ ኩሎም ኤሌክትሪክ ኣትዮም። ኤሌክትሪክ ኣትዩና፣ ሕክምና ኣትዩና፣ ዝተፈላለየ ወዲ ሰብ ዝጥቀመሉ ኩሉ ኣትዩ ማለት እዩ። ሕጂ ቁሩብ ኤሌክትሪክ ኣትዩና፣ ሕጂ ቁሩብ ዘድልየና ዘሎ እንታይ እዩ? ኤሪቴልኒ እዚኣ ጽርግያ ናይ ተሰነይ ተራኽብን ከዓኒ እዚአን እንተድዕረያልና እየ ዝብል ኣነ። እንተዘይኮይኑ ካልእ ብጣዕሚ ሕጉሳት ኢና። ኣብ ምምሕዳር ከባቢ ፋንኮ 3500 ስድራ ቤታት ይነብራ። ኣብ ጀርመን ከምኡ እውን ኦክላንድ ሕቡራት መንግስታት ኣሜሪካ ዝነብሩ ዜጋታት በብወገኖም ንጥፈታት ህዝባዊ ዲፕሎማሲ ኣሰላሲሎም። ሃብቶም ፍረዝጊ ንዘወሃሃዶ ትሕዝቶ ጴጥሮስ መንግስ ከቕርቦ እዩ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኤርትራውያን ነበርቲ ከተማታት ጀርመን ብ23 ለካቲት ሃናጺ ጽምዶ ንህዝብታት ዞባና ብዝብል ቴማ ኣብ ከተማ ጊሰን ጽምብል ጽንዓትን መኸተን ወዲቦም። እዚ ብርክት ዝበሉ ዜጋታት ዝተሳተፍዎ መደብ ሰሚናር ኣብ ህሉው ኩነታት ሃገር፣ ኣብ ዝሓለፉ 20 ዓመታት ንዝተራእየ መኸተን ጽንዓትን ዘንጸባርቕ ብስእልን ድምጽን ዝተሰነየ መሰናድኦ፣ ከምኡውን ዝተፈላለየ ስነ ጥበባዊ መደባትን ድሙቕ ህዝባዊ ጓይላን ዘጠቓለለ ምንባሩ ካብቲ ቦታ ዝበጽሓና ሓበሬታ ኣመልኪቱ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱን ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደን ኣብ ዘስምዕዎ ቃል፣ ኣብ መንጎ ኤርትራን ኢትዮጵያን ዝሰፈነ ሰላምን ዞባ ቀርኒ ኣፍሪቃ ኣትይዎ ዘሎ ትስፉው መድረኽን ንኽብጻሕ ጽንዓትን መኸተን ህዝቢ ኤርትራ ወሳኒ ተራ ከም ዝነበሮ ብምጥቃስ፣ ሃገራዊ ልምዓት ንምስማር እቲ ጻዕርን ተወፋይነትን ብዝለዓለ ክቕጽል ከም ዝግባእ ኣገንዚቦም። ሓያልን ውሁድን መኸተ ህዝቢ ዝዓግቶ ከም ዘየለ ኤርትራ ህያው ምስክር እያ ዝበለ ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሃጽዮን ጴጥሮስ ብወገኑ፣ ሕጂ እውን ጉዕዞ ልምዓት ሃገር ንቑሕ ተሳትፎ ነፍሲ ወከፍ ዜጋ ከም ዝሓትት ኣስሚሩሉ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ኦክላንድ ሕቡራት መንግስታት ኣሜሪካ ብ24 ለካቲት ርድኢቶም ኣብ ህሉው ኩነታት ሃገር ከምኡውን ተርኦም ኣብ እዋናዊ መድረኽ ንምንጻር ዝዓለመ ኣቃኒዖም። ኣብ ንኡስ ዞባ ተሰነይ ነበርቲ 11 ምምሕዳራት ከባቢ ብዘሰላሰልዎ ምርጫታት ኣብ ሓሙሽተ መጋባእያታት ዘገልግሉ 11 ደቂ ኣንስትዮ ዝርከብዎም 25 ሽማግለታት ዕርቂ ተመሪጾም። ኣካያዲ ስራሕ ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝጊ ኣብ ዝሃቦ ሓበሬታ፣ ኣብቲ ንኣስታት ክልተ ሰሙን ዝቐጸለ መስርሕ ምርጫ፣ ኣብ ኮማውያን ኣብያተ ፍርዲ ዝወሃብ ኣገልግሎት ኣብ ኤርትራዊ ባህሊ፣ ልምድን ክብርታትን ስለ ዝምርኮስ፣ ኣብ ርእሲ እቲ ስሉጥነቱ ኣብ ምስፋን ስኒት ዘለዎ ኣበርክቶ እውን ልዑል ምዃኑ ብምጥቃስ፣ ዝተመርጹ ሽማግለታት ዕርቂ ተሰኪሞሞ ንዘለዉ ሓላፍነት ብግቡእ ንምትግባር ብዝሓየለ ክሰርሑ፣ ህዝቢ ድማ ክተሓባበሮም ተላብዩ። ነበርቲ ብወገኖም ኣብ ሽምግልና ብቕዓት ኣለዎም ዝበልዎም ከም ዝመረጹ ብምሕባር፣ ኣብ ዘካይድዎ ንጥፈታት ካብኦም ዝሕተት ደገፍ ክገብሩሎም ዘለዎም ድልውነት ኣረጋጊጾም። ተኣማጦ ዓዲ መንጎቲ ንኡስ ዞባ መንደፈራ ብ26 ለካቲት ኣብ መወከሲ ሆስፒታል ዞባ ደቡብ ንዝሕከማ ዘለዋ ግዳያት ፌስቱላ ብምብጻሕ ዓይነታዊ ደገፍ ኣበርኪቶምለን። እቲ ብተበግሶ ኣዴታት ዝተወደበ መደብ ኣካል ናይቲ ብህዝብን መንግስትን ዝግበረለን ዘሎ ሓገዝን ናብዮትን ምዃኑ ዝሓበረ ኣመሓዳሪ ምምሕዳር ከባቢ ዓዲ መንጎንቲ ኣቶ ዓጣ ዓብደልዋስዕ፣ ናውቲ ጽሬትን ክዳውንትን ከም ዘጠቓልል ሓቢሩ። ኣብ መወከሲ ሆስፒታል መንደፈራ ክኢላ መጥባሕቲ፣ ይቕሬታ፣ ኣብ መወከሲ ሆስፒታል መንደፈራ ክኢላ መጥባሕቲ ማህፀን ዶክተር ሃብተ ሃይለ መለኮት ኣብ ዘስምዖ ቃል፣ ጠንቂ ፌስቱላ ናብ ዕጉት ሕርሲ ዘምርሑ ምስፋይ ርሕምን መርዓ ትሕቲ ዕድመን፣ ከምኡውን ኣብ እዋን ጥንስን ሕርስን ግቡእ ሕክምናዊ ክንክን ዘይምግባር ምዃኑ ብምግላጽ፣ ብሚኒስትሪ ጥዕናን ካልኦት ኣካላትን ብዝካየድ ዘሎ ኣብ ምብራኽ ንቕሓት ዘተኮረ ጎስጓሳት፣ ቁጽሪ ግዳያት ፌስቱላ ካብ ግዜ ናብ ግዜ ይጎድል ከም ዘሎ ገሊጹ። ሜዲካል ዳይሬክተር መወከሲ ሆስፒታል መንደፈራ ዶክተር ሳይሞን ወልዱ ብወገኑ፣ ግዳያት ፌስቱላ ዝኾና ደቂ ኣንስትዮ ጸገመን ብፍሉይ ተራእዩ ናይ ሕክምናን መነባብሮን ወጻኢታት ብመንግስቲ እናተሸፈነለን ሕክምናዊ ክንክን ይረኽባን ርኡይ ምምሕያሽ የርእያን ከም ዘለዋ ብምጥቃስ፣ ብሰንኪ ራሕቕን ካልእ ጸገምን ናብ ትካል ጥዕና ዘይመጽኣ ግዳያት ፌስቱላ ናብ ሕክምና ንምምጽአን ኣብ ዝግበር ጻዕሪ መቕርበንን ሕብረተሰብን ኣድላይ ምትሕብባር ክገብሩ ተላብዮም። እተን ሕክምናዊ ክንክን ዝግበረለን ዘሎ ግዳያት ፌስቱላ ኣብ ዝሃብኦ ርእይቶ፣ ቅድሚ ሕጂ ብሰንኪ ዝነበረን ጥዕናዊ ጸገም ካብ ዝኾነ ማሕበራዊ ንጥፈታት ተገሊለን ከም ዝነበራ ብምዝካር፣ ኣብዚ እዋን እዚ ግና ሳላ ዝግበረለን ዘሎ ሕክምናዊ ናብዮትን ካብ ሕብረተሰብ ዝረኽብኦ ዘለዋ ሞራላውን ንዋታውን ደገፋት ኩነታተን ይመሓየሽን ይሓውያን ከም ዘለዋ ሓቢረን። ኣብ ማእከል ሞያዊ ስልጠና ኦርደት ንዝስልጥኑ ዘለዉ መንእሰያት ኣፍልጦኦም ኣብ ሕጊ ንምብራኽ ዝሕግዝ ኣስተምህሮ ተዋሂቡ። ኣዛዚ መደበር ፖሊስ ንኡስ ዞባ ኣቑርደት ተለንተ ኢዮብ ተስፋዝጊ፣ መንእሰያት ብሞያን ኣካዳምን ሰጒሞም ኣድማዒ ኣበርክቶ ንኽህልዎም ኣብ ሕጊ ዘለዎም ኣፍልጦ ክብ ብምባል ካብ ገበናትን በደላትን ክርሕቁ ከም ዝግባእ ብምሕባር፣ ካብ ሃሰይቲ ወልፍታት፣ ዘይስነ ምግባራዊ ኣካይዳን ጸቕጢ መዛኑን ርሒቖም ግዜኦም ብዝግባእ ክጥቀምሉ መኺሩ። ኣብ ዝሓለፈ ዓመት ብዛዕባ ዝተመዝገበ ገበናት፣ በደላት፣ ገበናትን ሓደጋታትን ተሽከርከርቲ መብርሂ ዝሃበ ተለንተ ኢዮብ ኣብ መወዳእታ፣ መምርሒ ፍቓድ ዘይብልካን መስተ ሰቲኻ ተሽከርካሪትካ ምምራሕ ክቑጠቡ፣ ፍሬኖን መብራህትን ዘይብለን ብሽክለታታት ከይጥቀሙን ኣብ ብሽክለታ ከይጎራበቱን ኣጠንቂቑ። ሰልጠንቲ ብግደኦም እቲ ዝተዋህቦም ኣስተምህሮ ንቕሓቶምን ኣፍልጦኦምን ኣብ ሕጊ ዘበርኽ ብምዃኑ ቀጻልነት ክህልዎ ተላብዮም። እዚ ኣገልግሎት ቴሌቪዥን ኤርትራ እዩ። ዜናታት ሃገራት ወጻኢ ሒዘልኩም ክምለስ እየ። ደጊመ ምክትታልኩም ብኽብሪ ዕድም። ካብ 27 ክሳብ 28 ለካቲት ኣብ ቪየትናም ዝተኻየደ ካልኣይ ርክብ መራሕቲ ኣሜሪካን ሰሜን ኮርያን ብዘይ ስምምዕ ከም ዝተዛዘመ ማዕከናት ዜና ኣቃሊሐን። ኣብቲ ርክብ ፕሬዚደንት ዶናልድ ትራምፕ ሙሉእ ምዕናው ኒውክሌሳዊ መሳለጥያታት ሰሜን ኮርያ ክጠልብ እንከሎ፣ ፕሬዚደንት ኪም ጆን ኡን ድማ ኣብ ልዕሊ ሃገሩ ጸኒዑ ዘሎ እገዳ ክለዓል ዝብል ኣጀንዳ እዩ ሒዙ ቀሪቡ። ይኹን እምበር ኣብ ልዕሊ ሰሜን ኮርያ ጸኒዑ ዘሎ እገዳ ክለዓል ግዜኡ ከም ዘይኣኸለ ዝሓበረ ፕሬዚደንት ትራምፕ ንጠለብ ፕሬዚደንት ኡን ከም ዝነጸጎ ተገሊጹ። ፕሬዚደንት ትራምፕ እቲ እገዳ ክለዓል እንተኾይኑ ሃገሩ እቲ ኒውክሌሳዊ መሳለጥያታት ሙሉእ ብሙሉእ ከም ዝዓነወ ከተረጋግጽ ከም ዘለዋ እዩ ሓቢሩ። በዚ ድማ ክልቲኦም መራሕቲ ኣብ ዘቕረብዎ ኣጀንዳታት ክረዳድኡ ብዘይምኽኣሎም እቲ ዝሓሸ ውጽኢት ክርከቦ ትጽቢት ዝተነብረሉ ርክብ ብዘይ ዝኾነ ስምምዕ ተዛዚሙ ኣሎ። እቶም መራሕቲ ሳልሳይ ርክብ ንምክያድ ዘኽእል ሓሳብ እውን ከም ዘየቕረቡ እዩ ዝቃላሕ ዘሎ። ፕሬዚደንታት ትራምፕን ኡንን ቅድሚ ሸሞንተ ኣዋርሕ ኣብ ሲንጋፖር ኣብ ዘካየድዎ ቀዳማይ ርክብ ሰሜን ኮርያ ኒውክሌሳዊ መደባታ ክተቋርጽ እዮም ተረዳዲኦም ነይሮም። ፕሬዚደንት ሩስያ ቭላድሚር ፑቲንን ቀዳማይ ሚኒስተር እስራኤል ቤንያሚን ነታንያሁን ኣብ ከተማ ሞስኮ ተራኺቦም ብዛዕባ ኩነታት ሶርያ ዘትዮም። ኣብቲ ብ27 ለካቲት ዝተኻየደ ርክብ ቀዳማይ ሚኒስተር ነታንያሁ ወተሃደራዊ ህላወ ኢራን ኣብ ሶርያ ከብቅዕ ሩስያ ጸቕጢ ክትገብር ጸዊዑ። ሃገሩ ኣብ ሶርያ ኣብ ልዕሊ ዝርከብ ዕላማታት ኢራን ከተካይዶ ዝጸንሐት መጥቃዕትታት ከም እትቕጽሎ፣ በዚ ድማ ኩነታት ሶርያ መሊሱ ከይገድድ እዩ ቀዳማይ ሚኒስተር ኔታንያሁ ኣጠንቂቑ። ሩስያ ነዚ ጻውዒት ብዝምልከት ብዛዕባ ዝሃበቶ መልሲ ዛጊት ዝኾነ ሓበሬታ እኳ እንተዘየለ፣ ህላወ ኢራን ኣብ ሶርያ ኣንጻር ሽበራ ኣብ ዝካየድ ዘሎ ቃልሲ ኣገዳሲ ምዃኑ እያ እትኣምን። በዚ ድማ ፕሬዚደንት ቭላድሚር ፑቲን እወታዊ ምላሽ ከም ዘይህበሉ ተንተንቲ ይእምቱ። እዚ ከምዚ ኢሉ እንከሎ፣ ክልቲኦም መራሕቲ ነቲ ሩስያ ኣብ ዝሓለፈ ቀረባ ኣዋርሕ ኣብ ሶርያ ዘዋፈረቶ S-300 ዝተባህለ ጸረ ሚሳይል ብዝምልከት እውን ከም ዝተዘራረቡ ተገሊጹ። እስራኤል ኣብ ወርሒ መስከረም 2018 ነፋሪት ሩስያ ኣብ ሶርያ ድሕሪ ምውዳቓ፣ መንግስቲ ሶርያ ነቲ ጸረ ሚሳይል ክተክል ከም ዝወሰነ ይዝከር። ፓኪስታን ምስ ህንዲ ተፈጢሩ ንዘሎ ወተሃደራዊ ረጽሚ ንምህዳእ ንዝሓዘቶ ፓይሎት ህንዲ ነጻ ክትለቆ ወሲና። ብ27 ለካቲት ክልተ ነፈርቲ ህንዲ ወቒዑ ከም ዘውደቐ ዝሓበረ ሓይሊ ኣየር ፓኪስታን፣ ክልተ ኣብረርቲ ከም ዝተቐትሉን ሓደ ከም ዝተማረኸን ኣቐዲሙ ምግላጹ ይዝከር። እቲ ኣብራሪ ጽባሕ 1 መጋቢት ክልቀቕ ምዃኑ ዝሓበሩ ሰብ መዚ ፓኪስታን፣ እቲ ውሳነ ነቲ ተኸሲቱ ዘሎ ወጥሪ ኣብ ምህዳእ ተርኡ ክጻወት ዘለዎም ተስፋ ገሊጾም ኣለዉ። ቀዳማይ ሚኒስተር ፓኪስታን ዑምራን ኻን፣ ሃገሩ ነቲ ሓድሽ ወተሃደራዊ ክስተት ብዘተ ንምፍታሕ ቅሩብነት ከም ዘለዋ ብ27 ለካቲት ሓቢሩ እዩ። እዚ ኣብ መንጎ ክልተ ወነንቲ ኒውክሌሳዊ ኣጽዋር ዝኾና ሃገራት ተፈጢሩ ዘሎ ሓድሽ ወተሃደራዊ ወጥሪ ኣብ ውሽጢ 50 ዓመታት ዝኸፍአ ምዃኑ ጸብጻባት ይጠቕሱ። እቲ ረጽሚ ብ14 ለካቲት ኣብቲ ህንዲ ተመሓድሮ ክፋል ዞባ ካሽሚር ድሕሪ ዝተኻየደን 46 ወተሃደራት ዝቐዘፈን ሽበራዊ መጥቃዕቲ እዩ ስዒቡ። እስራኤል ብ27 ለካቲት ኣብ ልዕሊ ዕላማታት ወሽመጥ ቃዛ ጽዑቕ ደብዳብ ነፈርቲ ኣካይዳ። በቲ መጥቃዕቲ ኣብ ልዕሊ ህይወት ሰብ ዝወረደ ጉድኣት እኳ እንተዘየለ፣ ንዋታዊ ዕንወት ከም ዘስዓበ ግና ናይ ቀረባ ተዓዘብቲ ሓቢሮም። እቲ ደብዳብ መልሰ ግብሪ ኣብ ግዝኣታ ናይ ዝተኻየደ መጥቃዕቲ ቦምብ ምዃኑ ዝገለጸት እስራኤል፣ ኣድላዪ ኣብ ዝበለቶ ግዜ ክትቅጽሎ ምዃና ኣፍሊጣ ኣላ። እታ ሃገር ኣብ ወሽመጥ ቃዛን ምዕራባዊ ገማግምን ተደጋጋሚ መጥቃዕትታት ፈኲስ ብረት ተካይድ ከም ዘላ ዘመልክቱ ጸብጻባት፣ ብሰንኩ ጸጥታዊ ዘይምርግጋእ እቲ ከባቢ እናገደደ ከም ዝመጸ ይሕብሩ። ብመሰረት እቶም ጸብጻባት፣ እስራኤል ካብ ወርሒ መጋቢት 2018 ኣብቲ ከባቢ ብእተካይዶ ዘላ ቀጻሊ ተጻብኦታት ኣስታት 300 ፍልስጤማውያን ከም ዝተቐትሉን ልዕሊ 26,000 ከም ዝቖሰሉን ተፈሊጡ። ቻይና፣ ሩስያን ህንድን ስሉሳዊ ዝምድነአን ከሐይላ ኣብ ስምምዕ በጺሐን። ሚኒስተራት ጉዳያት ወጻኢ ሰለስቲኤን ሃገራት ብ27 ለካቲት ኣብ ቻይና ኣብ ዘካየድዎ መበል 16 ዓመታዊ ርክብ፣ ኣብ ቁጠባዊ፣ ወተሃደራውን ጸጥታውን መዳያት ዝጸንሐን ዝምድና ንምድንፋዕ ክሰርሓ ተሰማሚዐን። እተን ሃገራት ቁጠባዊ ዝምድነአን ንምድንፋዕ ሚዛኑ ዝሓለወ ንግዳዊ ምልውዋጥ ከካይዳ ምዃነን ኣብቲ ርክብ ሓቢረን። ብዘይካዚ ሰለስቲኤን ሃገራት ዞባውን ዓለማውን ጸጥታ ንምውሓስ ክሰርሓ ምዃነን ገሊጸን ኣለዋ። እተን ሃገራት ካብ 2002 ዓመታዊ ርክብ ሚኒስተራት ጉዳያት ወጻኢ የካይዳ ከም ዘለዋ እዩ ዝሕበር። ፕሬዝደንታት ቻይና፣ ሩስያን ህንድን ኣብ ወርሒ ሕዳር 2018 ኣብ ኣርጀንቲና ዘይወግዓዊ ርክብ ከም ዘካየዱን ዝምድና ሃገራቶም ንምሕያል ከም ዝሰርሑን ምግላጾም ጸብጻባት ይጠቕሱ። ኣብ መወዳእታ፣ ኣብ ጃፓን ዝተወልደ ብደረጃ ዓለም ዝተሓተ ሚዛን ዘለዎ ናጽላ ብህይወት ክሰርር ክኢሉ። እዚ ክውለድ እንከሎ 268 ግራም ዝነበረ ናጽላ፣ ካብ ወርሒ ነሓሰ 2018 ጽዑቕ ክንክን ክግበረሉ ድሕሪ ምጽናሕ፣ ኣብዚ ወርሒ እዚ 3.2 ኪሎ ግራም ከም ዝበጽሐ ካብ ሆስፒታል ከተማ ቶክዮ ዝተረኽበ ሓበሬታ የመልክት። እዚ ብመጥባሕቲ ዝተወልደ ተኣምራታዊ ዝተባህለ ናጽላ፣ ብደረጃ ዓለም ዝተሓተ ሚዛን ሒዙ ናብዛ ዓለም ዝተቐልቀለ ብህይወት ዝሰረረን ሰብ ተባሂሉ ክብረ ወሰን ሒዙ ኣሎ። ኣብ ጃፓን ትሕቲ 1 ኪሎ ግራም ዝውለዱ ናጽላታት ኣብታ ሃገር ብዘሎ ምዕቡል ኣገልግሎት ጥዕና 90 ሚእታዊት ብህይወት ናይ ምድሓን ተኽእሎ ከም ዘለዎም ጸብጻባት እታ ሃገር የረድኡ። ኣብ 2009 ኣብ ጀርመን ዝተወልደ 274 ግራም ዝምዘን ናጽላ ዝተሓተ ሚዛን ዘለዎ ተባሂሉ ተመዝጊቡ ጸኒሑ። ብዘይካዚ ኣብ 2015 ኣብ ጀርመን ዝተወልደት 252 ግራም ትምዘን ናጽላ ካብ ደቂ ኣንስትዮ ዝተወልደት ተባሂላ። ዝኸበርኩም ተኸታተልቲ፣ ስለ ምክትታልኩም ኣዚና ነመስግን። ነዚ ዕለት ዝተዳለወ ዜናዊ መሰናድኦና ኣብዚ ተፈጺሙ ኣሎ። ብሩኽ ምሸት።